እምበኣር ክቡራት ተዓዘብትና፣ ደጊምና ደጋጊምና ዝተከታተልዎ ዘለኹም መደብ መዕፀዊ ናይ ተኸታታሊት ፊልም መበል 59 ዝወደት ፊልም ኦሮማይ ናይ መዕፀዊና ንገብሮ ዘለና። በዚ መደብ እዚ ትዘናግዑ ክትህልዉ ተስፋ ንገብር። መደብና ገና ቀጻሊ እዩ ዘሎ። ደስ ምስ ኢለኩም እዚ ፕሮግራም ከዓ ሳብስክራይብ እንዳገበርኩም ሕለፉ። ናብ ፀወታ ክብለኩም እየ፣ ምሳና ፅንሑ። ናባኹም ኢና። ካብ ክልቲኦኹም፣ ካብ በያን ካብ ሮብን መነውረድ ተረዳዲኦኹም ቁፅሪ ካብ 1 ክሳብ 6 ሃቡኒ። ግድና ሰለስተ ኢና ክበፅሐና? ካብ ክልቲኦኹም ሓደ ክመፅእ ኣሎ። ሮቢ፣ ካብ 1 ክሳብ 6 ምረፅ። ኦኬ፣ ብራቮ። በይኑ ክንፀሎት ኣሎ፣ በይኑ ሓለዎ። ሰምዑ፣ ከምዚ ናይ ሓርማዝ። ሓስ፣ በዚኣ ቅድምኩም። እዋ፣ ክነግረልካ እየ ባዕለይ። እዛ ፀወታ እዚኣ ምስላ ኣይኮነትን። ምስላ ኣይኮነን ፀወታ እዚ። ምስላ ኣይኮነትን። ልክዕ ማይ ናብቲ ቅረብ፣ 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 ቅረብ ናብቲ ቆልዓ። ሰብኣይ። ሃበና ሓጂ ንእሽተይ በሰራቕ ሰብኣይ። ኣነ ጡብ። ካልእ መረድእ ኣሎ ፈትን። ኣደ። ውላድ፣ ቆልዓ። ጓል። ተሓሰብ ቁሩብ መረዲእታ ኣላታ ናታ ፍልጥ። ሓግዝዎ ከዓ እሱ። ኣፍቃሪተይ? ከንፈርካ፣ ከንፈርካ ሓልወለይ። ሰበይተይ? ኦኬ። ሰበይተይ ወናም እያ። ሰበይተይ ሳዕሳዒት እያ። ሙሉእ መልሲ። ሰበይተይ ሳዕሳዒት እያ። እዚኣ ኦኬ። ሰበይተይ ሳዕ ቀለል እያ፣ ፅሓትካ ነይራ። መን ኢኻ ንስኻ ደኣ እሞ ሲራክ ዲኻ ደኣ ንኹለን ዝተመልክተሉ? ንኺድ። ፋልቾ፣ ሓንቲ ሕቶ ነይራ፣ ሰዓንቶይ ነጢረያ እንድየ ኸይደ። ኣብቲ ሒዝካያ ዝነበርካ ሲራክ ዝበሃል ሲ ፍሉይ ዓይነት ሰብ እዩ ነይሩ። እቲ ናይ መወዳእታ ዝረኸቦ ስንክልና ኸ መቕፃዕቲ ኸ ይግብኦ ዶ ትብል ኢሎም ሓቲቶም ኦዲየንስ። እንታይ እዩ እቲ ገፀ ባህሪ ከመይ መሲልካ? ባይ ዘ ወይ ንኹሎም እዩ ዝሰርሖ። ዘይትንክፎ ካራክተር የብሉን ማለት እዩ። ነዲኣ ንሪታስ ኣይረኽባን እዩ፣ ግን የረኻኽበላ እዩ ማለት እዩ። ምሽ ከምዚ ሕሉፍ ስድነት ዘለዎ ካራክተር እዩ፣ ግን ከኣ ኣብቲ ስድነቱ ከኣ፣ ድሓር ይርድኦ፣ እቲ ኣብ መንገዲ ዝጓዓዘ ንሱ ማለት እዩ። ከምዚ ኣብ መንጎ ከኣ፣ ፍቕሪ ናይ ብሌን ይርድኦ ማለት እዩ። ንብሌን ወይ ፍቕሩ ክገልጸላ ወይ እውን፣ ንዓስ ገለ ነገር ገብረላ ኣለኒ ኢሉ ምስ ተበገሰ ከኣ ዝገደደ ካልእ ጌጋ ትፍጽም ማለት እዩ። ሕጂ ኣነ ብጠቕላላ ናይ ሲራክ ካራክተር ኣነ ይግብኦ እዩ ይብል። ከመይ እንድሕር ኢልካኒ፣ ክሳብ ክንድኡ እሞ ክሳብ ሰለስተ ኣዋልድ ገለ እዩ ብዙሕ ኣብ ልዕሊአን በደላት ዝፍጽም ማለት እዩ። ስለዚ ከምኡ ዓይነት ሰብ ወይ እውን ከምኡ ዓይነት ባህሪ ምስ ዝህሉስ በቲ ኮይኑ በትስ ፊልም ፊልም ምዃኑ ኣይተርፎን እዩ። ግን እንታይ መልእኽቲ ሒዝካ ትመጽእ ስለ ዝኾነ ኣነ ወላ እቲ ካራክተር እዩ ክብደል ወላ ዘለኹ ግን ክመሃረሉ ሰብስ ኣለዎ ይብል። ኣነ ይግብኦ ይብል። ኣይደኖ ናቶም ይግብኦ፣ ይግብኦ። ናተይ ንመሓዛ ኮለል ዝበልካ እዩ። ሕሉፍ ሓሊፉ ወላ ንኣብነት ንብሌን ጓል፣ ንብሌን እንታይ መሓዛ ክደ? መሓዛ ይብል። መሓዛ ነቲ ሓንቲ ዓርኩ ካልኣይቲ ኸዓ ጓል ሓትና ኸላ ወላ ንዓኽስ ነብስኽስ ኣብ ሆቴል ክትጽበየኒ ገለ ገለ ይብል። ከምቲ ናትካ ካስት? ብጣዕሚ ሲ። ክሓተካ ደልየ። እምበርከስ ኣብዚ ሕሉፍ ሓሊፎስ ሓደ መዓልቲ ከም ሕጃ ናይ ሕኪኒ። ወላ ንሪታስ ሓስበላ እዩ። ንሪታ ሰይቲ ዓርከይ እያ፣ ሰይቲ ያሬድ እያ፣ ኣነ ዝፈልጣ። ንሪታ ሓስበላ እዩ። ይሓስበላ እዩ፣ ሓደ መዓልቲ ሕሊሉ ናይ ብሓቅኻ ብኮስ። ሽዑ እንታይ ፈርየነ? ሮባ ሓወይ፣ ባይዘ የጋጥመካ እዩ፣ ከምዚ ሓንቲ የብለይ ዝበለቶ እንታይ እዩ፣ ጢኖ ሓወይ፣ ወላ ናብ ምሳሕ ሓንቲ መዓልቲ ኤርፖርት ከይደ ሰብ ትቕበል፣ ሓደ ሰብኣይ ሽዑ እያ ትቕበል፣ ምስ እዩ፣ ሕስ ኣቢሉ። ኣነ ሓስብ፣ ሰላም ወላ ሓደ ዋላ ተባዕሻ። ኣረ ገለ፣ እንታይ ክብለካ፣ ምሽ ከምዚ፣ ዋላ ሰብሲ ናብ ገጹ ወዘከ፣ ዋላ ከምኡ ዓይነት፣ ዋላ ኣብቲ ውልቃዊ ህይወት ኣትዩ፣ ዳርጋ ዋላ ኣብቲ ኮመንት ንኣብነት ምስ ቶሚ፣ ምስ ራፉ ገለ ንሰርሖ ኣለና፣ ሓጻር ቪድዮ ዋላ ንሓገዝ ይበሃል ገለ ምሽ፣ ከዳ ሲራክ ኣዲግ ነገር ተረኺብካ? ወይ ኣብ ካልእ ስራሕ ሰርሕ ምሽ ብሲራክ ትርጉሙኻ። ዋ፣ ኣንታ ላይ ሲራክ እሞ ቁም ነገር ሒዙ ትርጉሙ ሓንቲ ገለ ምሽ ከምዛ ኣሎ። ሕጂ እቲ ካራክተርስ ማዕረ ክንደይ ምሽ ከምዚ፣ ዋላ ኣብ ዙርያ ንዓና ኮኑስ ዋላ ክህሉስ ዘይብሉ ሰብ ኮይኑ ስምዓና። ናይስ። ፅቡቅ። ዝያዳ ተመሲልካ ከም ዝበልና ንደጋግሞ ኮይኑሉ ዝያዳ ተመሲልካ እንዲ ከምኡ ዝኸውን። ስለዚ ኮሚታት ኮመንት ክመፃና ከሎስ መሲልናዮ ስለ ዘለና እዩ እምበር ፅልእቲ ኦዲየንስ ገይሮም ኣብ ልዕሌና ኣለዉ ስለ ዝኾነ ኣይኮነን። ግን መብዛሕትኡ ግዜ ጢምስ ኣብ እዛ ናይ መወዳእታ 59 ክፋል መብዛሕትኡ ሰብሲ ናይ ሲራክ ምስንካልስ ኣይተቐበሎን። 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 ሓሲሙ እኮ እዩ ሰብና እንታ ሰብ እሱ እዚ ከም ዝገብር ዘሎ ምሰንከለ እዚ ኩሉ ውሒድዎ ድዩ በዚሕዎ ሕጂ? ውሒድዎ? ሰብ ኣይተቐበሎን። በቃ ክስንክልሲ ኣይነበሮን። ከምዚ እስክንሪኦ ብጣዕሚ ሰብ ደንጊፁሉ። ኣነ ናይ ዝናት እየ ዝብል ነገር ኣሎ። ምሽ ከምዚ ይድንግፅ ብጣዕሚ። ብጣዕሚ። ዋላ እቲ ኩሉ በደላት ደምሲሱ ምሽ ኣይግብኦን እዩ እዚ ዓይነቱ። ካልኣይ ኣነ ሲራክ ፃዕዳ ዕዋላ ኮይኑ ይስምዓኒ። ፃዕዳ ዕዋላ ምሽ እዎ፣ ፃዕዳ ዕዋላ፣ ጥዑይ ዕዋላ። ከምዚ ፈሊጡ ይኮን ግድል እዩ ዝብል። ኣታ ባዕልኻ ዲኹም ኩለን በፂሐ እዛ ወደይ። ፃዕዳ ዕዋላ ተብለካ ኣለኹ፣ ኣባል ሒዘኒ። ፃዕዳ ዕዋላ ክብለካ ኣለኹ ሲ ብተንኮል ምሽ ዝብገስ ነገር ኣሎ። ንኣብነት ኣነ ንያሬድ ፃዕዳ ዕዋላ ይባል። ንነብሱ ምሽ ንብሌን እዩ ዘፋውል ገይሩ። ኦኬ፣ ፃዕዳ። ንዕኡ ማሕሾ ትመስል። ኦኬ፣ ኦኬ። ኦ፣ ማስ ፈሊጡ ይኮነን፣ ፍላጥ ዘይኮነ ራፉ ኣይተረካ ኣሎ። ብፍላጥ ዘይኮነ ዝዕውል ሰብስ ከምዚ ንብሌን እዩ ዝገብሮ ኣነሲ ነዲኣስ እሞ ኣብ ኣትዩላ ነይሩ። ሓንቲ ተትኾን እኮ ደሓን ነይሩ። ኣብ ሰለስተ እኮ ኢኻ። ኦ፣ ፅቡቕ ኣላ፣ ኣነ እኳ ዝብለካ ኣለኹ እዚ። ሮቢ፣ እዚ ካስት እዚስ ምሳኻ ሌላ ዘለዎ ሰብ ከምኡ ዓይነት ጠባይ ዘለዎ ካስት ኣሎ ድዩ? ወይ ካብ ምንታይ ተበጊስካ ትፅሕፎ? ኣውፅእ ወይ ስኻ ኢኻ ወይ ከዓ ተይራትካ ሕጂ ኣውፅኣ። ከምዚ ክብሎ ዝፀንሐ ኮነ ኢሉ ኣይኮነን ዝብድል። ግን ገለ ክምልእ ደሊ ምሽ ገለ ከዓ ይፈርሶ። እሳ ምስ ፈረሰት በዚኣ ክስተ ክገብራ ኣለኒ ኢሉ ናብታ ሓንቲ ኸይድ። ምሳኣ ገለ ገለ ጅምር፣ እሳ ትፈርስ። እዚኣስ ኣይሰለጠትን ኢሉ ናብታ ሓንቲ ኸይድ። እሱ ከምዚ ከይተረድኦ እዩ ክሳይ ዝገብሮ ነይሩ። ነቲኣ ክምልእ፣ ነቲኣ የፍርስ፣ እቲኣ ክምልእ፣ ገለ ገለ። የፍርስ ነይሩ። ከምኡ እዩ ነይሩ እምበር ከምዚ ኮነ ኢሉ ንሓንቲ ጓል ተንሽን ገይሩ ክብድላ ገለ ኣይኮነን ዝጓዓዝ ነይሩ። ብዘይፍላጥ እዩ። ዋላ ካብታ መጀመርያ ክጅምራ ከሎስ ከምዚ እታ ዕላምኡስ ገንዘብ ንምውሳድ ካብ ጓል እሞ እታ ናቱ ዝሓሳብ ማለት እዩ። ካብኣ ወሲዱስ ናብ ብሌን ገለ ነገር ክገብረላ እዩ ዝሓስብ ነይሩ። ኣብ መንጎ ግን ፋሕ ፋሕ ኢልዎ ማለት እዩ። ከምኡ ትፈልጦ ሰብ ኣለካ ዶ የብልካን? የብለይን። ፍሽኽ እንዳበልካ ትብል ኣለኻ ዝሓወይ። ቶግ እንደብሎ፣ ቅድሜኻ ደሎ ኮይኑ ቶግ እንደብሎ። እንታይ ደኣ ሰብ፣ እዚኣ ኢለካ። በቃ ኦዲየንስ ብሓንሳብ ወይ ግርማይ ወይ ናቱ መሊሳ፣ ናቱ መሊሳ። እንታይ እዩ? ባዕሉ እሱ። ባዕሉ እሱ ተዝብል ፅቡቅ ነይሩ ኢሉ። በቃ፣ ዋ፣ ዋ። ኢታ፣ ተቐቢልካ? ተወሲዱ ኣለ፣ ኣብ ምንታይ ክገብሮ? ኣነ ናብ ቶማስ ናብ ግርማ እንዲዮ ዞር። ነብሱ ከይትመፀ ገባ ገባ ማለት ነው። የለን። የለን? ኣብ ቀረባ ክስታይ ከማን የለን፣ ግን ከም ሓሳብ ከምኡ ይመጻለይ። ገለ ገለ ከምሽ ብዕላል ወይ ትሰምዕ ካብ ኮሚታት እምበር ኣብ ከባቢሲ የለን። ንሮብ ግና ሓንቲ እዚኣ ደድነቖ ነገር ከመይ እንድሕር ኢልካንስ፣ እቲ ናይ ፊኒሽን ናይ ሲራክሲ መወዳእቱ እንታይ ምዃኑ ዋላ ኣነ ይፈልጥ ነይረ። ሕጂ እቲ ምስንኻል እቲ ገለ፣ እቲ ገለ ዘይኮነስ፣ ብሓፈሻስ ኣብ ነፍሲ ወከፍ ፓርትስ እንታይ ክሬት ገይሩ ጸኒሓ ትሓስብ? በርከ ንኩሎም እያ ኣራኺቡ። ምስ ኩሎም ሲ ኣባኢስኒ ስለ ዝኾነ፣ ሎማዓንቲ ኸ ነዚኣ ዶ ቀርያ ኮን፣ ነዚኣ ዶ ቀርያ። ዳርጋስ መመሊስካ ሓሓድሽ፣ ሓሓድሽ፣ ሓሓድሽ እንዳገፍሐትካ፣ ናብ ገለ ካልእ ገለ ካስት ትምጽኦ ማለት እዩ። ሕጂ ከድንቖ ዝደሊ ግን ብሓፈሻ ኣብ ነፍሲ ወከፍ ፓርት ከምቲ ሓንቲ ራፍ ዝበሎ ክሬቲቭ ስለ ዝውስኾ ዝነበረ ሰብኣይ በቃ ጎበዝ ናይ ብሓቂ። ናይስ። Thank you. ቀልበየነ? በጃ። እንካ ብራ። ካብ ሓደ ክሳብ ሽዱሽተ መሪጽኩም ምጽእ። ኣይዞሽ። እዋ ሓፍቲ። ኣይዞሽ። ብሓቂ ቀይረለይ ክትብለኒ ግዜ ሓዘልና። ምስላ ኣይኮነን፣ ከም ናቶም እያ፣ ኖርማል። ሓደ፣ ክልተ፣ ሰለስተ። ሰኺረ። ሰኺረ። ኩላ በለሎ። መኪና ዘይረ? ክሕግዘኪ ኩላ በለሎ። ኢለኪ እኮ ተረዲኣትኒ እኮ። ከምዚ ኢላ በል ትብሊ። በቲ ዘለኹም ከ ሰሚዕኹም ትኾኑ እያ። ሰትየ ሰኺረ ጎየ። ሰትየ ሰንከልከል ኢለ ጎየ። ኣነ ሰትየ፣ ኣነ ሰትየ፣ ሰኺረ። ንስኺ፣ ንሶም ሰትዮም፣ ንሳቶም ሰትዮም፣ ኣነ ሰትየ። እንታይ ኣኹርባትካ እዚኣ እንድዒ። ሰትየ ኣነ። መስተ ጥቕሚ። ሰትየ። ሰታይ እንታይ ድበሃል ክሕግዘኩም እሞ? ሰትየ መኪና ዘዊረ። ሰታይ እንታይ ይበሃል? ሰቲ እንታይ ይበሃል? ሰኽራም። ሰቲ፣ ሰኽራም። ብራቮ፣ ኣብኣ ሓግዝዋ። እሺ። ሰኽራም ጎዩ ኸይዱ። ሰኽራም ጎይኒ። ሰኽራም ጎይኒ። ሓግዝዮም። ሰኽራም ጎይኒ ደቂሰ። ሰኺረ ደቂሰ። ሰኽራም ጎይኒ ከሎ ደቂሰ። ምስ ሰኽራም ደቂሰ። ሰኽራም ጎይኒ ከሎ ደቂሰ። ንስኻ ቀራቢ ቀሪብካ ኣለኻ፣ ሓግዘኩም ቅርብ። ደቂሰ ብሕልሚ ሰኺረ። ሰኽራም ደቂሰ ምስ ሰኽራም ሓዲረ። ደቂሰ። ሰወል፣ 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 ሰወል። ነዚኣ እኮ ምፅዋ ነይሩ እዩ። ሰኽራም ብሕልሚ ጎይኒ። ኮይና ሓዲሩ፣ ኣስታ። ሞሳኤል እያ ደሞ። ብሕልሚ ይበልኩም፣ ሰኽራም ኮይና ሓዲሩ ኢልኩም፣ ሕልሚ ጥራይ ኣውፃኹም። ሰኽራም ብሕልሚ ጎይኒ። ሶፊ፣ ኣንተ ወሸሰስ ኢለ እንዲ ሓንቲ ሕቶ ነጢረካ ነይረ፣ ናብኣ ክመፅእ። እቲ ካስትኻ እኮ እዩ ዓብሊሉና ኣንተ ወይ፣ በቃ እቲ ባህርያት ገለ ዝሓከይና ሓድሽን እንዲ። ኣብዛ ናይ ብሓቂ ህይወትካ ማለት እንተትኸውን፣ ብሌንሲ ንማእሰርቲ ኣሕሊፋ ሂባትካ። መዋእል ምስኣ ክትነብር ድሕሪኡ ሲ ምወሰንካ ዶ? ከመይ ምተቐበልካዮ ምስቲ ኣሕሊፋ ዝሃበትካ ናብ ማእሰርቲ? ከባድ እንደ ማለት፣ ኣነ ኣብ ናይ ኦሮማይ ሲ ፍሉያት ስምዒታት ዝስምዓኒ ኣለዋ። እዛ ትብላ ዘለኻ፣ ሓፍተይ ዝሞተትሉ ኣጋጣሚ፣ ቅድሚኡ ከዓ ንሪታ ካብ ገዛይ ዝሰደድኩዋ ኣዲኣ ሓሚማ ከላ። እዚአን ፍሉያት፣ ከምዚ ምሻሎ፣ ክገብሮ ዘይክእል ነገር ሲ ዋላ ምስኡ ብዙሕ ግዜ ተዘራሪበላ ነይረ ማለት እዩ። ሕጂ ቶማስ ተሪኢኻዮ ካብ መጀመርታ ክመፅእ ከሎ ካብ ደገ ንብሌን ንክምርዓዋ ኢሉ እዩ ዝመፅእ። ዝኾነ ነገር የእሚኑ ካብ ሲራክ ፈላልዩ፣ ንዓ ክምርዓው ኢሉ እዩ ዝመፅእ። ምስኣ ፍቕሪ ስለ ዘለዎ። ተረዲካኒ? ሕጂ ንስለ ፍቕሪ ኢልካ ዘይክፈል መስዋእትስ የለን። ከም ዝኣበሰ ጌጋ ከም ዘለዎ ይፈልጥ እዩ። እናቱ ሕራነ ተልዩ ብዋጋ ሓፍቱ ሲራክ ዝበሃል ካራክተር ስለ ተፃወተ እዩ። ስጋብ ሞት ስለ ዘብፅሓ ንዕኡ ክትኮ ኢሉ እዩ እምበር እሱ ከምኡ ዓይነት ሰብ ኣይኮነን ቶማስ። ተረዲካና? ዋላ ምስ ግዜስ ባዕሉስ መቕፃዕትስ ምወሰደ ነይሩ። ኦኬ። ሕጂ ከቢድ እዩ ማለት፣ በቲ ሓደ ወገን ተሪኢኻዮ ንሓፍቱ እዩ ቀቲሉሉ፣ ግን ሓፍቱ ኦረዲ ሞይታ እያ። ንዕኡ እውን ናብ ሕነ ናብ ካልእን ከብፅሕ ዝኽእል ነገር እሞ ከዓ ብሰበይቱ ንዑ ምስ ገደፈቶ ብሌንሲ ብድሕሪኡ ምሳይ እያ ተሰማሚዓ ነይራ፣ ምሳይ ንክትቅፅል። ተረዲካኒ? እሳ ወዝቢ ኣምፂኣ ፖሊስ ከተትሕዞ ከላ ብጣዕሚ ከቢድ ስምዒት እዩ። ከቢድ እዋ። ናይ ሽዑ ሲንሳ ኣይርስዓን እየ ዋላ እሱ ዶ፣ ፍልይቲ ስምዒት እያ ነይራ። ግን ተቐቢልዎ ከዓ። ምክንያቱ ኩሉ መስዋእቲ ንዓ ክብል ስለ ዝመፀ። እሳ እንድዕር ዝዓግበሉ ነገር ኮይኑስ ብኡ ዘይከደሉ ምክንያት የለን። ኣብ መወዳእታ ከምኡ እዩ ዝብላ። ኦኬ። በቃ እሱ ትብለዮ ዘለኻስ በቃ ክቕፅዐሉ እያ ንሆን። ኣብ እስር ቤት ኮይኑ እውን ምስ ሳሮን ዝዛረቦ ዘረባ እሱ እዩ። በቃ ሕጂ ሓንጎለይ የዕሪፈ እዩ ዝብላ። ብሌን ዝወሰነቶ ውሳነስ ቁኑዕ ነይሩ ይብላ ማለት እዩ። ስለዚ ሕጂ ኣብ ሓፈሻዊ ህይወተይ ዋላ ኣነ ከም ነብሰይ ኮይነ ክጓዓዞ ማለት እዩ። ሕርኽርኽ ዝብለኒ ነገር ሒዘ ክጓዓዝ ኣይደልን። ናፃ ዝኾነሉ መንገዲ እየ ከናዲ ዝጓዓዝ ኣብ ዝኾነ ነገር። ስለዚ እቲ ዝወሰነቶ ውሳነ ፅቡቅ እዩ ነይሩ። ተቐፂዑሉ ከዓ ክሳብ ኮይኑ ማለት እዩ። ናይስ። ነቲ ሰብሲ ዋላ መረዳእታ ኮይኑ። ትምህርቲ እያ፣ ስዋ መገደፍ ማለት ኣላ። ተሓቢኡ ተሸፋፊኑ ዝኸይድ ነገር የለን ኣብ ዓለም። ሕጂ ንኩሉ ነገር ግን ኣብ መወዳእታ ፀቢቑ ማለት እዩ። ናይስ፣ ፅቡቅ ኣገላልፃ ኢሳቅ፣ ቴንክ ዩ። ኦኬ፣ ካባኹም ንኽድ፣ ካባኹም ጋንታ፣ በዚኣ ኣላ ጋንታ ትጀምር። ሓደ ሰብ ወኪሉ ድመፅእ። ቁፅሪ ክንደይ ኢኻ ትመርፅ? ዘይኮንኩ ብኻልእ ምክንያት ኣለዎም ሲ። ክንደይ ቁፅሪ ኣሎ? ቁፅሪ ናትኩም ቁፅሪ ይብልኩም። ከበርታ ዓደለ። እዋ። ንዓ። ተረዲኣትካ መጀመርታ እዝንኻ? ምስላ ድዩ? እዋ። ንኽድ፣ ንኽድ። ግዜ ሓዘለይ ድያን። ሃሳናት። እንታይ ኢኻ ተሪእና? ጫፍ ተሪእና። ነጠራ ተሪእና፣ ነጢርካ ተድሕሪያ። ምስላ። ሓራ። ኧረ፣ ከይትወፅእ። ኣፍካ ይትንቀሳቐስ። እዚ ከንፈርካ ባ። ኣይራነ፣ ቆልዓ፣ ኣደ፣ ቆልዓ፣ ብንእሱ ቆርበት ብርሑስ። እንታይ ድየ ሓሲበ ነይረ? ኣዴታይ ዝተሓመሶ እሳ ብቀሺ እንድየ ሓሲበስ እሱ ደንጊጹኒ ሽዑ ከመይ ኢለ ክረድኦም ኢለ። ኣብ ምገለጽኩ ኣብ ቀዳሚ ነይሩ። ኣብዚ በጺሓቶም ዝነበረት ካልእ። በያችን ከመይ ጸኒሕካ? ርክበሉ እዩ። መርሓባ ጠነን። ከመይ ጸኒሖም? ሰናይ እግዚኣብሔር ይመስገን። ኣብዛ ካስት፣ ኣብዛ ፊልም እንታይ ዓይነት ካስት እዩ ነይሩ? ኣመጻጽኣ ከመይ እያ ነይራ? ቁሩብ መእተዊ ክንገብረላ። መጀመርያ ንደራስን ዳይሬክተርን ሮቤል እንኳዕ ኣብዚ ኣብቅዓካ፣ ከምኡ እውን ንኩሎም ተዋሳእቲ እንኳዕ መፈጸምታ ኣብጽሓኩም፣ ከምኡ እውን ካሜራማናት ማለት እዩ። ከም ካስት ናተይ ኣብ መወዳእታ እየ መፅየ ንጢኑ። ብኸምኡ እየ ከዓ እንቶ ይዛረብ ናይ ገለ ድበልኩ። ሓሙሽተ ጎደል ንፋዱስ እየ መፅየ። ሕጂ እቲ ካስቲ ወዲ ሓፍትኻስ ኖርማል እያ ሓፍቲ፣ ኣነ ደቂ ሓፍተይ ከዕብሲ ታራ ነገር እያ። ሕጂ ሓደ ጨካን ንሓፍቱ ኣፈራሪሑ፣ ንሓንቲ ማንታ፣ ብፍላይ ማንታስ ዘዕብያ እሞ ንሓፍትኻስ ከምኡ ደፈራርሓ ከምኡ ጨካን ክሳይ እዩ ነይሩ። ፕላስ ኣብ መወዳእታ እውን ኣይ ኣወዳድኣ ሓደ ክሳይ ሂበየ ነይረ ሓበሬታ። ግርማዊ ከማን ከምኡ ኢሉኒ ነይሩ ገለገለ ኢሉኒ። ኖርማል ዘዝበደለስ ኣብ ገዳም ከይዱ ዝዕቀብ። ልክዕ እግዚኣብሄር ሓዳጊ ሰብ ኣይኮነን። ንሕና ጨካናት ኢና። ካባይ ጀሚርካ ማለት እዩ። ሰብ ጨካን እዩ። ፈጣሪ ግን ሓዳጊ። ኦኬ፣ ሓራይ እስኪ ነዚ ኩሉ ገበኑ ገይሩስ ኣብኡ ተዓቂቡ። ኣብታ ቤተክርስትያንስ ኣብኣ እያ ትውዳእ እታ ክስታይ። ሓቀይ? ሕጂ ሽዋ ናይ ገለ ነገር ኣንፈቱ ዘይተፈልጠ ገለ ገለ ከምኡታት ገለ ሓቢረዮ ነይረ። እዚኣ ትመስል እታ ካስት ናተይ። ሓደ ጨካን ንሓፍቱ ፈራሪሑ ንጋል ሓፍቱ ብፍላይ ማንታ ብህፃና ገና ሓንቲ ዘይትፈልጥ ህፃን ኣብዛ ዓለም፣ ማለት እዩ ጭካነ ዘልመዳ ማለት እዩ። መግለፂ ዘይብሉ ኣቦ እዩ ነይሩ። እታ ንጋል ሓፍቱ ምዕባይ ግን ተራ ነገር ምሃበቶ ነይራ ይብል። ዝያዳ ከኣ እሱ ገልጸልና። እቲ ካስት ቁሩብ ምሳኻ ይመሳሰል ድሎ ሓቅነት ኣሎ? ነብሰይ ኣይፈልጣን እየ። ከም ሰብ፣ ሰብ እዩ ዝፈልጦ። ሕጂስ ኣነ ከምዚ እየ ገለ ካብ ከምኡ ሕብረተሰብ ስለ ዘይመጻኹስ ኣይፈልጣን እየ ነብሰይ፣ ሰብ ይፈልጠኒ። በይ፣ ንጸወታ እያ ሓሲበያ፣ በያ። በያ ሓደ ካብቶም ናትና ጽላል ዝኾነና እዩ። ሓውና እዩ፣ ዋላ ምዕባይና እንተኾነ እውን ዳርጋ ምስ ሓውና እዩ፣ ምስ ንእሽተይ ንእሽተይ፣ ምስ ዓቢ ዓቢ። ካብቶም ብዓቕልን ብጠባይን ዝምስገኑ ዘለዎ ጽላል ዝኾነና እዩ። ቴንክ ዩ በያ ሓወይ፣ ጽቡቕ መግለጺ። እዎ፣ እንታይ እዩ ናትካ ብቕንዕና ኣይኮነን ነይሩ። ከምዚ ብጭካነ እዩ ነይሩ። ማለት ምስ ሰብኣያ ንዓ፣ ነታ ሰበይቲ ምስኣ ተረዳዲእካ ዝገበርካዮ። ቅድም ንሱ ረዲእዋ፣ ደሓር፣ ከምዚ ናብ ብሓይሊ ገጹ ምስ ከደ፣ ንሳ እውን ተረዲኡ ኣይህበካን እየ ገለ ኢላ። ደሓር ግን ናብ ጭካነ፣ ናብ ምፍርራሕን ገለን ኢኻ ከይድካ። ሕጂ፣ ኖርማሊ ብቕንዕና ገለ ተታሕታ ነይርካ፣ ምናልባት ምሃበትካ ዶ እሱ ከማን ከምዚ ገና፣ ንእሽተይ ቆልዓ ኣዋርሕ ዘይመልአት ክትወስደላ ከቢድ እንድዩ። ግን ምናልባት ምሃበትካ ዶ ካብኡ ዝተወሰነ፣ ካብኡ ዝተበገሰ ካስኻ ብክስታይ ኢኻ ከይድካዮ ብሓይሊ። እንጂ ከምዚ ትመስል መስለኒ ብፍቶትሲ ኣይነበረን። ኣብ መጀመርያስ ከመርዕዋ ከሎ ብሓይሊ እዩ ዘመርዕዋ፣ ሃብታም ስለ ዝኾነ እቲ ዓርኩ ማለት እዩ። እሳ ግን ትፈትዎ እያ፣ ደሓር ገንዘብ ከም ዘለዎ ምስ ፈለጠት። እው፣ ሕጂ ንገንዘብ ግን ብሓይሊ ኢኻ ክስታይ ጌርካያ። ዳን ሓይሊ ነይሩ። ሕጂ ከምቲ ዝበሎ ብናጽላ ከለዋ ክትበካ ከባድ እያ። ማለት ቁሩብ ግቡዝ ተዝብላ ገለ ትህብ ኢኻ። ብናጽላ ከሎ ግን እሞ ኸኣ ማንታ፣ እሞ ኸኣ ኣደ እያ። ጌና ክሳይስ ኣይበለን ዘሎ፣ ኣይወደአትን ዘላ። ተረዲኻኒ? ሕጂ ሲ ኣነ ብክሳይ ኣብ ሪያሊቲ መፅያ ኣይምሃብኩኻን ነይረ። ብጭካና ኣሎ ማለት እዩ። ኣነ ኸኣ ኣብ ሪያሊቲ እንድየ፣ ኣብ ሪያሊቲ እወ፣ ቆሞ ያለው ማንታ እያ። ብፍላይ ማንታ ኸኣ ዘርኢ እዩ። እወ፣ ግን ሕጂ ኣብ ሪያሊቲ ስለ ዝፈልጥ እኮ እየ። እወ፣ ኣብ ሪያሊቲ ምሽ ግን እቲ ዝበሎ ኸኣ እንታይ እዩ? ሓይሊ ኸኣ ነይሩ፣ ምፍርራሕ ነይሩ። ነታ ሓንቲ ክቐትለልኪ እየ። እዚኣ ተዘይብክኒ ሲ፣ እታ ሓንቲ ክቐትላ እየ ተይልካያ፣ እታ ሰበይቲ እንታይ እያ ክትገብር? ከይፈተወት ኣማራፂ ስኢና እታ ሓንቲ እያ ክትህባ። ሕጂ ካብ መጀመርያ ካብቲ ከተመርዕዋ ከለኻ ጀሚሩ ሲ ክሳይ ነይሩ፣ ሓይሊ ነይሩ። ዛት ወይ ከዓኒ ብኸምኡ እያ ከዓ ንሪታ እንታይ ትብላ ነይራ? እቲ ኣነ ዘሕለፍክዎ ሽግርስ ኣባኺ ክድግም ኣይደልየን እየ። ተረዲኻኒ? ንቶማስ ሲ ይፈትወኪ እምበር ይደልየኪ እምበር ኣይፈትወክን እዩ። ምስቲ እስኺ ተፍቅርዮን ዘፍቅረክን ያሬድ ምስኡ ክትውድኢ እየ ዝደሊ ትብላ ነይራ። ምረፅ። ካብ ክንደይ ክሳብ? ካብ 1 ክሳብ 6። 3። 3። ካሜራ ምስ ወዳእካ ንገረኒ። ናብቲ ጠምት። ኣይትዛረብ። እወ፣ ምስላይ፣ ምስላይ። ኣይትጠምት፣ ኣይትጠምት። ናብቲ ባጥን። ጀሚሮም ጸኒሖም ክዳ። በቃ ግዜ ሓዝ። ድሕሪ ኣላ። ኩላ በሳይ እዚኣ። ተምስለ ዶ ክነግረኩም ክስሕቁ ምሳይ ወዲ? ኣነ ኦልሬዲ የለኹም። ብዕራይ ድዩ? ጤል ታሕቲ ንላዕሊ። ንብዕራይ ኣቦ። ንላዕሊ ዶ ኸይዱ? ማንቲለ፣ ማንቲለ። ኣታ ርእዮም እሞ ቁሩብ ከም ትምስል። ድሕሪ ደሎ ቀጽል፣ ድሕሪ ደሎ። ኣርእዮም፣ ኣርእዮም እቲ እንስሳ። ዝብኢ ናብ ገረቡ። ሮቤል ግን ኣብ ሰቡ። ዓርኮ ኸብለ። ባዕሉ ኢሉ ዓንተይ። ሰይባት ዝብኢ ሰራስ። እንታይ ኸብለ ዓርኮ። ከይዳ ግዜ። ሞይታ፣ ሞይታ እታ ግዜ። ናይዚ ዘይትብል። እሶም እናገለጹስ ዝብኢ ተሓጺቡ ረስሕ ኢሎም። ኣታ በጃኻ እዚኣ ክነግረኩም፣ እንታይ ኢሉ፣ ናቱ እንታይ ኢሉ? ቆልዓስ ከመይ ኢልካ ፈሊጥካ ኢሉንስ ኣብ ኣቐላ ተረዲኣትኒ እንዴ። ኣነስ ቆርበትሲ ብምንታይ ክትገልጻ ትኽእል ኢሉኒ። ዋ፣ ቆርበት ደኣ ከምዚኣ እዚኣ ትብሎ ተኮስ። ኣነ ከም ዝፈልካ ጋሕሲ። ኣብ ገዛ እንዲ፣ ፈልጦ እንዲ ነሱ። ኣበይ ሞት ትበልዕ? ኣድጊ እምበር፣ ከምዚኣ ኣድጊ። ከምዚኣ ኣድጊ። ኣድግስ ከምዚ ዘይትብል፣ ከምዚ ገለ ተትብሎስ ኖርማል ተሎ። ከምዚ ሓጺቡ ትደንግር ነይራ። ወይስ ከምዚ እኮ ወይስ ተጸኒ? ኣዛ ኣድጊ ነይርኩም። ምረጽ ሓደ ካባኹም። ኪዲ፣ ኪዲ። ሰላም፣ ከመይ ቀኒኹም? ኣድነቕተይ፣ ቲፎዘይ፣ ተዓዘብተይ ኩልኹም ኣብ ዘለኹምዎ ሰላምን ጥዕናን ይምነየልኩም። መጀመርታ ፊልም ኦሮሞ ከም ብስክሪፕት ምስ መጸትኒ ገና እንዳንበብክዋ ከለኹ፣ ኣንቢበ ከይወዳእክዋ ከለኹ እየ ብጣዕሚ ደስ ኢላትኒ። ገና ኣብቲ ፍርቂ ምስ በጻሕኩ ጥራሕ ማራ ፈተያ፣ ተቐቢለያ። ኣብ ስራሕ ኣቲና ካብ ዝተቐበልኳ ሽዑ ነቲ ደራሲ ነጊረዮ ማለት እዩ። ንብሌን ብጣዕሚ እየ ዝፈትዋ። ብጣዕሚ እየ ዝፈትዋ። በቃ ደስ እያ ትብለኒ ከም ካስት። ካልኣይ ናይ ብሌን ነገር ዝፈትዎ ዝነበርኩ ኣብ መትከላ ጽንዕቲ እያ ነይራ። ዓቃል፣ ካብ ኩሉ ከምዚ ዓቕለኛ እያ ነይራ። ዓቕሊ ነይርዋ፣ ፈቃር፣ ነባዒት፣ ሕያወይቲ እያ ነይራ። ውሽጣ ኣዝያ ጻዕዳ እያ ነይራ ብሌን። ሓደ ሓደ ግዜ የሕርቐኒ ነይሩ ክሪኣ ከለኹ፣ ሲራክ ብጣዕሚ ከሕርቓ ከሎ ማለት እዩ። ሓደ ሓደ ግዜ ወላ ኣነ ይሓርቕ፣ ማዕረ ክንድዚ ገለ ይብል እየ ሲራክ ከሕርቓ ከሎ ማለት እዩ። ግን እቲ ናታ ሓቦን ዓቕልን ከኣ ንትምክቶ ዝነበረት ከኣ ደስ ትብለኒ። ንብሌን በቃ ብጣዕሚ እየ ዝፈትዋ። መጀመርታ እቲ ደራሲ ብሌን ኢሉ ከም ካስት ንዓይ ምስ መረጸኒ ብጣዕሚ እየ ኣድኒቐዮ። በዚ ኣጋጣሚ እዚ ኸኣ ሮቢ ከም ብሌን ንዓይ ብምምራጽካ ብጣዕሚ እየ ዘመስግነካ። ምኽንያቱ ቅድሚ ሕጂ ዝበዝሐ ዝሰርሖ ዝነበርኩ ስራሓት ከም ውዕይቲ፣ ዕዋላ ገለ ካስት እዩ ነይሩ። እዚኣ ግን ምስኡ ኣዝዩ ዘይመሳሰል፣ ኣዝያ ነባዒት፣ ምስኪን ገለ ምሽ ብጣዕሚ ዘይመሳሰል ነይሩ። ከም ብሌን ኮይናስ ኣብቲ ካስትስስ ከተምጽኦ ትኽእል እያ ኢሉ ንዓይ ብምምራጹ ኸኣ ብጣዕሚ እየ ዘመስግኖም። ከመይ ነይሩ ኸኣ ናባኹም ናብ ተዓዘብቲ ይገድፎ። ንብሌን ልክዕ መሲለያ ዶ ፈቲኹማ ዶ ንብሌን ከኣ ኣብ ኮመንት ጸሓፉለይ፣ ኣብ ኮመንት ክጽበየኩም እየ። ኣብ ናይ መዛዘሚ ናይ ፊልም ኦሮማይ ዘይምስታፈይ እንድዒ ክነግረኩም ኣይክእልን እየ። ብጣዕሚ እየ ተሰሚዕኒ፣ ብጣዕሚ እየ ሓሪቐ። ብዝኾነ ኣጋጣሚታት እቲ ግዜ ቅሩብ ምጥጥ ስለ ዝበለ፣ ኣጋጣሚ ኣነ እውን ናይ መገሻይ ግዜ ስለ ዝኣኸለ ማለት እዩ። መገሻ ነይረኒ ብንእሽተይ ስራሕ ንካምፓላ ጌሸ። ሕጂ ኸዓ እዛ ቪድዮ እዚኣ ኣብ ካምፓላ ኮይነ እየ ዝሰርሓ ዘለኹ። ብጣዕሚ ይሓዝን። ምስኦም ኮይነ ካብ ከባቢ ዓመትን ገለን ኢና ብሓንሳብ ክሩ ኮይንና እዛ ስራሕ እዚኣ ሰሪሕናያ። ኣብቲ መዛዘሚ ኩሉ ኣዝዩ ደስ ዝብለኒ ነይሩ፣ ግን ናይ መገሻ ጉዳይ ኮይና ደሓን። ኤኒወይ ኣይኮነን። ንኩልኩም ኣብ ፊልም ኦሮማይ ዘለኹም ኩልኩም ካብ ደራሲ፣ ዳይሬክተር፣ ካሜራማናት፣ ፕሮዳክሽን ማናጀር ኩልኩም ማለት እዩ፣ ብጣዕሚ እየ ዝፈትወኩም፣ ብጣዕሚ እየ ዝናፍቐኩም። ኩልኩም ከዓ ብጣዕሚ እየ ዘድንቐኩም። ኣብቲ ዝተዋሃብኩሞ ካስት፣ ተዋሳእቲ ማለት እዩ፣ ልክዕ ንዓይ መሲልኩሞ ኢኹም። ኣዚኹም ንፉዓት ተዋሳእቲ ኢኹም። ዋላ ካሜራማናት፣ ደራሲ፣ ዳይሬክተር እውን ኣብቲ ዝነበሮ ብምሉኡ ተሳትፎኹም ኣዝየ እየ ዘመስግነኩም። ውህደት ናይ ደራስን ዳይሬክተርን ካሜራማን ናይ ኩሉ ክሩ ማለት እዩ ጽቡቕ ነይሩ እየ ዝብሎ ኣነ። ምናልባት ንእሽተይ ጸገማት ዝህሉ ነይሩ ክኸውን ኣይዶኖ፣ ግን ብሓፈሻስ ኣብቲ ንሰርሓሉ ዝነበርና ግዜስ ጽቡቕ ግዜ ነይሩ። ኣነ ከዓ ኣዝየ ደስ ኢልኒ። ዋላ ንስኻ ክትመጽእ ትኽእል ኢኻ። ትርራ እምበር ሕጂ። ኖ፣ ንስኻ ክትመጽእ ትኽእል ኢኻ። ሰብኣይ ተኾንካ ትርራ። ሰብኣይ ተኾንካስ ትመጽእ ትኽእል ኢኻ። ሰብኣይ ተኾንካ ትርራ። ኣነ የትርራ እምበር። ኖ፣ ንስኻ ምጽእ። ኦኬ። ታዲያ ከበደት ገለ ይበለኒ። ኣይ፣ ብፎኩስ ይበል። እሶም ኣስተውዕሉለይ፣ ኧረ። ኣስተውዕሉለይ። ተቐበላ። ኣስተውዕሉለይ። ስለ ኣይኮነን። ስለ ኣይኮነን። ግዜ ጀምር። ዋላ 30 ጀምር። ቆይ አንዴ። ስኒ። ስኒ። ሰሓቕ። ስኒ እዩ ተወምሱ። ዋ። ደሓን፣ ደሓን፣ ኣጆኻ። ግዳ ዕጾ። ሶል፣ ሶል። ዕዋላ። ሓጺር ዕዋላ። ዕዋላ፣ ዕዋላ፣ ቀጽል እስከ። ኣታኽልቲ። ሓኒቐያ። ኣነ ንኹለኹም ኣስሒቐኩም። ታይስ፣ ኣብ ዘለዎ ሰብ ኩሉ ዕዋላ እዩ። ሃረ፣ ሃረ፣ ሃረ። ተዋሳኢት ሰብ። ዋ። ኣጃ፣ ኣነ ኣለኹ፣ ባዕለይ ኣለኹ፣ ባዕለይ ኣለኹ። ዋሕስካ ባዕለይ ኣለኹ። ተዋሳኢት ሰብ፣ ስቕ በል። ተዋሳኢት ሰብ፣ ኦኬ። ግዜ። ሃቦ፣ ሃቦ፣ 2 ደቂቃ ሃበለይ ባዕለይ መሊስካ። ስቕ በል ጥራይ ሃበለይ። ሕግዘካ ኣለኹ፣ ኪድ፣ ግለጽ። ብልዝ ድዩ ስና? ተዋሳኢት ሰብ? ወዲ። ጆምባጡ ቀጽል ድሕሪ ዘሎ ሪኣ። ኣጆኻ ንዓና፣ ጆምባጡ። ጆምባጡ ተጠፊኣትኩም እንዳተሓና፣ ከመይ ክትምጽእ? ውይ፣ በስመ ኣብ። ጆምባጡ። እንታይ እዩ ስሙ? ማይናስ። ማይናስ ኣሪፍ ማለት እዩ። ዋ፣ ሃራይ፣ ጆምባጡ ወዲ። ሃራይ፣ ሃራይ፣ እሺ። ጸሊም? ጸሊም ደራፋይ? መን እዩ? ጸሊም ደራፋይ መን እዩ? ዳንኤል መለስ። ጫማ ኣውፂአ ከውድቐካ እየ ሕጂ። ካብ ንኣሽቱ ካብ ዓበይቲ? ዋ፣ ሶሪ። ክትከፍእ። ዳንኤል መለስ እዩ ዓውደ ካብ ባጡስ ዳንኤል መለስ ነው። ይንዋሕ። ኣብ ክንዲ ዳቕል ተዳክሞ። ጢኖ። ዓው ዳንኤል መለስ እዩ። ኖ፣ ኖ። ኣነ ከምዚ ኢለ ጨጉሪ ስኒ እንዳራኾስ ናቱ እንታይ ኢሉኒ? ኣነ ነዚ ኣብዚ ገዛ ዘሎ ሰብ ኩሉ ስሒቐ እየ። ንዓስኻ፣ ንዓስኻ። ኣጆኻ፣ ካብ ፎኪስ ናትካ ከም ተቐቢለ። ዋ፣ ሞይተ ራእየ እባ? ኪዳ ቁጽሪ ንገረኒ። ካብ 1 ክሳብ 6። ተጸውዐ። ኣነ ኣይፈልጦን። ተጸውዐ። ኣታ ኣዝሮ ልባ ከምዛ ናተይ ጌርካ? ክትርእየና ግን ንሳ ምዃና ታሕቶ ክትርእየና። ኣረ። ካብዞም ክልተ ራእይ ድማ? ክትኣምን ምእንታን። ትንብብ ኣላ እዚ? ብኸዚ ኣባ እንቱም ኣሲብ። በዚ፣ በዚ። ሓደ፣ ክልተ። ስቴፕ ባይ ስቴፕ። ሓደ፣ ክልተ፣ ሰለስተ፣ ጀምር። ኣንጭዋ። ኣድጊ። ኣፍካ ፎቶ ጃ። ሸውተፍ። ሸውተፍ። እስኪ ነግረኩም እየ። ሓልወለይ። ኣይትርድን በዚ ከትገል። ንገሮ፣ ንገሮ። ስኒ። ስኒ። ዓጽሚ። ዓጽሚ። ረኺባታ፣ ረኺባታ። መጭተ። ዓጽሚ ኣብ ስኒ ኣትዩኒ። ዓጽሚ ኣብ ስኒ ኣትዩኒ። ዓጽሚ መጭተ ስጋ ኣብ ስኒ ኣትዩኒ። ናይስ። ኣጥሪ፣ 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 እዚኣ እንዳ ትኽክል፣ ንዓ፣ ንዓ፣ ጥራይ። ጽቡቕ ነገሩ መራ ግን ከማይ ትብላና እያ። ፈልጠ እየ። ዘይበልዓ ትፈልጥ ዓጽሚ። ግዜ ኣሎ ኢለ እኮ እየ። ዓጽሚ በሊዐ ስጋ፣ ስጋ ዓጽሚ እንታይ ይኸውን ዓጽሚ መጀመርያ? መንጪተ። በቃ ከመይ እያ ትብላ? እንታይ ኢልካ? ሰበ፣ መራዊት ከመይ እያ ትብላ? እንታይ ኢልካ? ዓጽሚ በሊዐ ስጋ። እንታይ፣ እንታይ፣ እንታይ? ዓው ባብል፣ ንስኻ ንስምዓካ ንሕግዘካ? ዓጽሚ መንጭተ። ስጋ ኣብ ስነይ ተሪፉ። ዓጽሚ በሊዐ። መሊስካ ኢኻ። መንጭተ? ከይትሕሱ መራዊት። ዓጽሚ ሰሚዕካ ይስማዕ እምበር። ውይ፣ ስጋ ስዋእቲ። እዝኑ ክነግሮ ኢለ ቅርብ ደርኩስ ዓጽሚ። ኣምጺእኹም እኮ። ክዛረቡ ይሰምዑ። መንጭተን ግይጸን እየን። ተን ፍልልይ መጺአን ደያኑ እንታይ ክብኹም እዮም? ዋ፣ ኩሉ ብምንጫት እዮም እዚኣ። እወ፣ እዚኣ ኸኣ ማይ። ኣብ ላስት ኳስ ኢሉ። ኦ፣ ግይጸ ኢልዋ። እዚኣ ግን ማይ እያ። እሞ እቲኣ ሓንቲ ክንጻወታ ኢና። ሓራይ እምበኣር ክቡራት ተዓዘብትና፣ ዝጸንሐት ናይ ማይ ጸወታ ኣብ ዝተወዲኣ ኣላ። ናብታ ትቕጽል ጸወታ ከብለኩም እየ። ክሳብ መወዳእታ መደብና ምሳና ክትጸንሑ ብትሕትና ንሓትት። Thank you። ሓራይ እምበኣር ክቡራት ተዓዘብትና፣ ሕጂ ኸኣ፣ እዛ ጸወታ ሒዝናያ መጺና ዘለና። ኣብዚኣ ሽዱሽተ ነገራት ተጻሒፎም ኣለዉ። ኣብዚኣ ሽዱሽተ ነገራት ተጻሒፎም ኣለዉ። እሳ ንመጻወትታ እታ ቃል ጥራይ ከይጸውዐት ብደስ ዝበላ መንገዲ ከተረድኦ ትኽእል እያ። ኣብዚኣ ግን 40 ሰከንድ እዩ ዘለኩም። 40 ሰከንድ ኣለኩም። ኣብ ውሽጢ 40 ሰከንድ ነዘን ሽዱሽተ ኣብዚ ዘለዋ ከመይ ጌርክን ንዑ ተረድዮ ንዓኹም ምልከት። ደስ ዝበለኩም ቋንቋ ክትዛረቡ ትኽእሉ ኢኹም። ከምዚ እንድያ፣ ከምቲ ደኣ ከመይ ማለት፣ ኣብ እንታይ ይርከብ ክትብሉ ትኽእሉ ኢኹም። ጥራይ እተን ግዜ 40 ሰከንድ ምዃና ኣብ ግምት እትው። ደያኑ ግዜ ሓዙልና፣ ሓደ ገጽ፣ ሓደ፣ ክልተ፣ ሰለስተ። ጀምሪ። ኣረድእዮ። ካብ ቦታ ናብ ቦታ ንንቀሳቐሰላ። መኪና። ሰብኣይ፣ ሙሉእ መልሲ። ኣብ ገዛና፣ ደሓን፣ ኣብ እግርና ንገብሮ። ጫማ። ኖ፣ ኖ። ካልእ። ኣብ እግርና ንገብሮ? እወ። ንቖሪ። ካልሲ። ሙሉእ መልሲ ሰብኣይ፣ ግዜ ኣለኪ፣ ጉየ፣ ጉየ። ኣብ ኣውደ ዓመት ንሓርዶ? በጊዕ፣ ደርሆ። በቃ። ሙሉእ መልሲ፣ በጊዕ፣ ንኺድ። ቡን ንሰትየሉ? ቡን ንሰትየሉ? እወ። መንከሽከሽ፣ ጀበና። ቡን ንሰትየሉ? ንኺድ። ተመርዓና ንገብሮ ቢድና? ቃል ኪዳን። ብራቮ። ንፋስ ከይኮነና፣ ቁሪ ከይኮነና፣ ጃኬት። ንዓጾ ነገር? ንፋስ ከይኮነና? ንዓጾ። ማዕጾ? ሙሉእ መልሲ፣ ሰብኣይ። እንታይ ቋንቋ ትግርኛ ክንሕዞ ማለት ነው? ማዕጾ ይድበሃል። ኣሃ። ናይስ። ገለ ዓይነት፣ ገለ ዓይነት ኣምጺእኹማ ግን። ንኺድ፣ ሓራይ ናብታ ካልኣይቲ ጉጅለ ክንከይድና፣ ልዋም ቡላ፣ መን እዩ ካብ ክልቲኦም ዝመጽእ? ኣላ፣ እዋይ፣ መግለጺ። እዋይ፣ ኧረ፣ ዝበጽሖ ጥራይ ከይበዝሓካ፣ ግደፍ! ረረ ኣለዉ ጥራይ ከይበዝሓ። ደያኑ ግዜ ሓዙለይ፣ 40 ሰከንድ። ሓደ፣ ክልተ፣ ሰለስተ። ሓንቲ ግንፂ ቶማስ፣ ባዕሉ። ሽጉርቲ ንከትፈሉ፣ ኣብ ቸርች ዝውላዕ ወይ ኣብ በርዝደይ ጎበዝ፣ ኣብ ኢድና ንኣስሮ። ጽቡቕ ኣለኺ። ሙሉእ መልሲ። መከላኸሊ ንጥፈት ንጥቀመሉ እንስሳ። ጎበዝ። ንነብረሉ። ኣብ መርዓ ትጥቀመሉ ደቂ ኣንስትዮ። ካሊእ፣ እዚ ክዳን፣ እዚ ጻዕዳ ነገር። ዋ፣ ሰብኣይ ኢኻ፣ ሰብኣይ። ሰብኣይ። ኣብ ቤተክርስትያን ዝብላዕ ምግቢ። ሓራይ እምበኣር ክቡራት ተዓዘብትና፣ ሕጂ ኸኣ ናብ በዚ ዘላ ጉጅለ ኣብ መንጎ መን ክጅምራ ካባኹም ካብ ትምረጹ? ቶማስን ሊድያን። መን እዩ ዝመጽእ? ኣነ ኸይድ። ና ደያኑ ግዜ ሓዙለይ። ልክዕ ምስ ከፈትኳ ክጅምራ። ኣይ ኸይ ንዕና ንብረት ንገዝኣሉ ቦታ ዝኾነ ኣስቤዛ ገለ ዋሳ። ሙሉእ መልሲ። እዚ ፈትፊትና ባኒ ንበልዖ። ሰበይቲ ክዳውንቲ ነቕምጠሉ። ሓንቲ ሰበይቲ ድሕር ቆልዓ ኣምፅያ እንታይ ትበሃል ሳታ ሰበይቲ? ሙሉእ መልሲ። ጢኖ ዝዋጋእ። ዋ ጨምላ። ክዳን ንሰፍየሉ። ኪድ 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 ጨምላኽ ተኮስ እዚ ሙሉእ መልሲ ይረኽቦም ኣሎ። ሙሉእ መልሲ፣ ሙሉእ መልሲ። ተኾይኑ ናብ ናቱ ደስ ኣብ ድኹን ሽው ንዑ ኣንጻሩ እንዲኽእል ነግሮን ጸዊዑ እኮ ነግሮን ሎማዓንቲ ህልኽካ እየ ድብሎ። ኬብዛ በቃ። ና ና ና ግርማ ና ና ግርማ። እስኻ ናይ ሕፅረት ቋንቋ ፀገም ስለ ዘሎ ቆጣጣ ክእል እዩ። ሓደ ክልተ ሰለስተ ጀምረለ ግዜ። ካብ ላም ንረኽቦ ወይ ካብ ጤል። ጸባ። እዛ ንስእሊ ንጥቀመላ። ስቴጅ። ንስእሊ ንጥቀመላ። ካሜራ። ዋ ስእሊ ንጥቀመላ። ገረብ ገረብ ትነጥር እንስሳ። ሕበይ። እዚ ንድቅሰሉ። ዓራት። ኖ ኖ፣ ኣብ ልዕሊ ዝንጸፍ። መንጸፍ። ኖ ኖ። ኣንሶላ። ዓራት ምሽ ኣሎ መጀመርታ ትገብሮ እንታይ? ፍራሽ። ኣብ ኢድና ፈውሲ ቁሪ። ጓንቲ። ኣንብበየ ባዕልኻ ኣንብቦ። እዛ ቢናም ዝወዳደረላ። ሳይክል። ሙሉእ መልሲ። እዚ እኮ እዩ። ቆይ ያ ዓም ሰራቂ። ሽርሽረካ ሊፀኒሕ። ኖ ኖ፣ ድረበን እምበር ክዛረብ ተይለ ድረበን። ብኸም ሁኔታ ኣሎ። መንፀፍ ኢሉ እዚ ስዕሳኻ ኣንሶላ ኢልካ ኣንሶላ ኢልካ። ኣብ ልዕሊ ዓራት መንፀፍ። በዚኣ ዘለኹም ጉጅለ መን ክመፅእ? ኦኬ። ሓደ ንዕኻ ኣቦ። ሓደ ክልተ ሰለስተ። ክንደይ? ክዳን ንሓፅበሉ። ኣታ ሰቐል ስኻ ቀፅዓካ። ክዳን ንሓፅበሉ። ማሽን። ኣታ ሰቐል ስቕ በል ሰበይቲ። መጀመርያ መስተይ ንሰትዮ ንሰትዮ። ኖ። ኖ ኖ፣ ቀፅል ጅ ዋላ ካልእ ቀፅል። እሺ። ሰትዮ እዩ ድማ። ህበይ ትበልዖ። ባናና። ሙሉእ መልሲ። ፍሊት ዘጥፍኦ። ጣንጡ። ኖ ኖ፣ ኣጆኻ። እንታይ እንታይ? ፍሊት ዘጥፍኦ። ፍሊት ጽቡቕ ኣላ ዘጥፍኦ። እኮ ካልእ በጀኩም። ጣንጡ። ኖ ኖ። ሓደ ገጽ ክልኒ እንታ። ቀፅል ቀፅል። ካልእ ሓደ ንኺድ። ኦኬ፣ ቁሩት ኮይንና ንክደኖ። ጃኬት። ሙሉእ መልሲ። እኔ ቴሌፎን። ኣብ ዘለኪ ኣብ ዘለኪ ኣብ ዘለኪ። ዝናብ ዳይርሚ ዝናብ ክሃርም ከሎ እንታይ ንብሎ? ኖ ኖ፣ ዝናብ ማይ ዝናብ ምስ መፀ። ማይ ኣርማ። ጽንሓኒ ንሰትዮ። ማይ። በቃ እሳ እኮ እያ ነይራ። ተኾንኩም ንዓኸሉ ክትብሉ ዕልኩም ቀዳመይቲ እኮ እሳ እያ ነይራ። ገለ እናሓፀርና ድል። ሓንቲ ተሪፋ ኣላ። ኣረ ኣርእዮ ሓንቲ ተሪፋ ኣላ። ሓዝ እንዲያም እዚኣ ሓንቲ ተሪፋ። እዚኣ ሓንቲ ኣላ ናይ መወዳእታ። ናይ መወዳእታ። እዚአን ተሪፍና። ኤርትራ ትርከበሉ። ኣታ በዝሎ ትፅበነ ያለ ማርያም ሰብኣይ። እንዳ መርዓዊ መዘናግዒ ንጥቀመሉ። ኣብ እንዳ መርዓዊ መዘናግዒ ንጥቀመሉ። ዳማ። እንዳ መርዓዊ ከም መዘናግዒ ንጥቀመሉ። ሓደ ኣብ እንዳ መርዓስ ጣልዕ ዝፃወትሉ እንታይ ይበሃል? እዚኣ ተሪፋ እስኪ። ኦኬ። መጣልዒ ነገራት ገለ ዋይ መርዓቲ። እዚኣ ዘውርያ። ዘውርያ። ኩዕሶ። በቃ ብማይ ማረዲኣቶ። ማይ ምሽ ጠፊኣታ ምር እንዲሏ ዝናብ ክመፅእ ከሎ እንታይ ሞ ማይ እንዳረ። ባይዘወይ ፋላኻ ዘዊርዋ። መሕፀቢ ምስ በሎ ተራሕባ። እሳ እኮ ድስቲ እያ ክትብሎ ነይርዋ። መሕፀቢ ሰርጌ ጥስቲ። ሓሳዊ ጨምላቕ። ብኸመይ ይተላለኽ? እዚ ደጋጌካ ነይሩ። ኖ፣ ኖ፣ ጥስቲ፣ ድስቲ። መራ ቤዝ ነጋገ። መሰትየ ነገር ተዳሊ። ቃላ፣ ኣነ ክትስእ ነይሩ። ባዕለይ ክትስእ ነይሩ። ማይ ባናና፣ ሃመማ፣ ዋይ፣ ቀልካ ነይሩ። እዚኣ ፍልይቲ ኣብ ነይራ። ጸባ ደኣ ተትብል ነይሩ፣ ኖርማል መልስ። ኦ፣ ኖ፣ ኖ፣ ግን ፍልይ ዘጥፋ ሃመማ። ማይ ደኣ ሰሚዕካ ዲኻ ትሰትየ ኣለኻ? ትሰትየ ኣለኻ፣ ኩባያ። ትሰትየ ኣለኹ፣ እንታይ ምኾነ? እወ፣ ትሰትየ ኣለኻ ሓሲብና። እንታይ ኣቕሓ ኢላ፣ እንታይ ነገር ንግራት? ማሽን። ዋላ ኣብቲ ቃጣ እኮ ኣብ መርዓ ትጻወት ወይ ዳቶ። ኣብዚኣ ቀዊስዋ ስቤላ እምበር ከመይ እያ? ባህሪ ሽራክ ዝብሎ። ኤርትራ ትርከበሉ ቦታ መርላትካ፣ ኣፍሪካ። ኤርትራ ትርከበሉ መጣልዒ ቦታ። ትብል። ስማዕኒ፣ ዘናግዐኒ እኮ ራ። ንድፊ ናይ ገዛ ገለ። መቋመሪ ትብል። ካርታስ መቋመሪ ኢኻ ትብል እምበር፣ ናብ መርዓዊ ትዘናግዐሉ ሲ ሓደ ባህላዊ እየ ሓሲበ። ደሓን እንታይ ደኣ ጠቂማትላ እታ ካልእ ቋንቋ፣ ጣላዕ። ሓራይ እምበኣር ጎላት ተዓዘብትና፣ እዚ ዝጸንሐ መደብ ምስ ተዋሳእቲ ናይ ፊልም ኦሮማይ ዝጸንሐ መደብ ኣብዚ ወዲእና ኣለና። ቅድሚኡ ግን፣ ዝኾነ ምስጋናታት ተለዎም ንሰለስተ ሰባት ዕድል ክህብ ናይ ምስጋና ጌርና፣ ክንውድእ ኢና። ክሳብ መወዳእታ መደብና ስለ ዝተኸታተልኩምና ብጣዕሚ ነመስግን። ኣብ ካልእ ስራሓትና ከኣ ሳብስክራይብ፣ ሼር እንዳገበርኩም ክትሕግዙና ኣብኡ ከለኹ ክላቦ ደሊ። ስለዚ ብደራስን ዳይሬክተርን ሮቤል ክጅምር፣ ተመስግኖም ኣካላት እንተለዉ ንእሽተይ ዕድል ክህበካ። ብቐዳምነት ፈጣሪ ከመስግን እደሊ። ቀጺለ፣ ንኹሉ ተኸታታሊ ኦሮማይ ዝነበረ ማለት እዩ፣ ካብ መጀመርያ ክሳብ 59 ከይተሓለለ ስለ ዝተኸታተለና ብጣዕሚ ከመስግን እደሊ። ኣብዚ ዘለዉ ተዋሳእቲ ፋሚሊ ብጣዕሚ ከመስግን እደሊ ማለት እዩ። ሕራይ፣ የቐንየልና ሮቢ። በያ፣ ተመስግኖም ኣካላት ተብሉ ንእሽተይ ዕድል ክህበካ። ኣቦ ሪማ። መጀመርያ ኣብዚ ዘሎ ተዋሳኣይ ብምሉእ ማለት እዩ፣ ኣብ መፈጸምታ ዘብጽሖ ልዑል ፈጣሪ ምስጋና ይኹኖ። ከምኡ ኸዓ ደራሲ ኸዓ ልክዕ ከምቲ ጢኑ ዝበለካ ማለት እዩ። ሰብሲ ንህይወቱ ንኽመርሕ ከማን፣ ኣዝዩ ፈታኒ ግዜስ፣ እስኻ ግን እዚ ብምሉእ ተዋሳኣይ ተላቢስካዮ ከም ሓደ ውልቀ ሰብ ከከም ባህርያቱ ኬድካ፣ ከምዚ ተጻዋርነት ኣብ ከምዚ ብምብጻሕካ እንኳዕ ኣብቅዓካ እብለካ። ብድሕሪኡ ንመን ኢና ነመስግን? ኦድየንስ ከኣ ማለት እዩ። ሓይሊ ኦድየንስ ተዘይህሉ ነይሩ፣ እዛ ስራሕ እዚኣ ከምዚ ምበጽሐትን መስለኒ፣ ከምቲ እሱ ዝገለጾ፣ ኦድየንስና ከኣ ኣብ ሙሉእ ዓለም ዘለኹም ተኸታተልቲ ፊልም ማለተይስ፣ ብፍላይ ከኣ ተዛረብቲ ቋንቋ ትግርኛ ኣዚና ነመስግነኩም። Thank you. Thank you. ፋሊዝሞ። ከመይ ከ? እስከ ኣለኻ? እቲ ዝበሃል እኮ ኢሎሞ እንድዮም፣ ብዝያዳ ግን ኣነ ከመስግኖም ዝደሊ ብሓፈሻ ናይዚኣ ፊልም፣ ድሕሪ መጋረጃ ኮይኖም ዝሰርሑ ማለት እዩ። ካብ ደራሲ፣ ዳይሬክተር፣ ካሜራማን፣ ብኡ ኤዲተር፣ ብምሉእ ማለት እዩ። ኩሉ ግዜ እንታይ እዩ፣ ጻዕሪ ናይ ኩላትና ወይ ከዓ ጻዕሪ ናይ ኩሎም ተደሚሩ እዩ እቲ ንሕና ነጸብራቕ ንርእዮ። ዝበዝሕ ሰብ እንታይ ትመስሎ? ንስኻ ኣብ ስክሪን ትረኣይ፣ ንስኻ ኢኻ ትነኣደሉ። ዝዓበየ ዝሃለ ግን ደራሲ፣ ዳይሬክተር በብድሕሪኡ ኮይኑ ብምሉእ ዘሎ ክሳብ እቲ ዝደቐቐ ማለት እዩ። ስለዚ ኣብዚኣ ፕሮዳክሽን ነበሩ ወይ ኣብዚኣ ፊልም ካብ ተዋሳእቲ ክሳብ እቲ ዝተሓተ፣ ነቲ ናህና ጠባይ ይኹን ነቲ ናህና ኩሉ ነገር ተቐቢሎም ክሳብ ኣብዚ ክሳብ ንበጽሕ፣ ብሞራል ስለ ዝወድኡ ቴንክ ዩ ክብሎም እፈቱ። ካልእ ከኣ፣ ኦድየንስ ማለት እዩ። ኦድየንስ በቲ ዝህቡና ንሶም ሞራል፣ በቲ ንሶም ዝገብሩልና ሓልዮትን ዋላ ሳብስክራይብ ገብሩ ድዩ፣ ዋላ ሼር ገብሩ ድዩ፣ ዋላ ኮመንት ድዩ፣ ዋላ ምሽ ሞቲቬት ይኾኑ። ነፍሲ ወከፍ ስኻ ትሰርሖ ስራሕ እንታይ እዩ? በቲ ፊድባክ ኢኻ መሊስካ ትባረኻ። በቲ ዝህቡና ነበሩ ሞራል ብጣዕሚ ምስጋና ይወስን የብሉን። ናይ ቴንክ ዩ ሶ ማች ኣሕዋት። ከምዚ ናብ ፍቕሪ ምውዳእና ኣብ ካልእ ስራሕ ኢንሻላ ንራኸበሉ ሓጺር ክኸውን ይኽእል። ግድን። ቴንክ ዩ። ቶማስ ድማ ሓንቲ ዕድል ክህበካ። ከመስግን ዶ? ኣዎ። ብመጀመርያ ልዑል እግዚኣብሔር ዝተመስገነ ይኹን፣ ናብ ከምዚ ደረጃ ናብዛ መዓልቲ እዚኣ ዘብጽሓና። ብምቕጻል፣ ንኹሎም ኣባላት ኦሮማይ መሳርሕተይ ቴንክ ዩ፣ ብፍቕርን ብስኒትን ከምዚ ኢልና ማሚቕና እዛ ስራሕ እዚኣ ክንፍጽማ ብምኽኣልና ብጣዕሚ ሕጉስ እየ፣ ብጣዕሚ እየ ዘመስግነኩም። ብተወሳኺ ንኹሉ ተዓዛቢ ናይዛ ፊልም እዚኣ ዝነበረ ምስ ብዙሕ ጸገማታ፣ ምስ ብዙሕ ሰንከልከል፣ ብዙሕ ግዜ እንዳተቋረጸት ክንሳ ግን ከይተሓለለ ሃናጺ ርእይቶ እንዳሃበ ክሳብ እዚ ናይ መወዳእታ ደረጃ ንክንበጽሕ ብድሕሪት ኮይኑ ስለ ዝደፍኣና ክብርን ምስጋናን ንዓኹም ንኹሎም ተዓዘብቲ ይኹን። ብምቕጻል ከኣ ናይ ኩላትና ኣሕብር ኣቢለ ንስታር ኢንተርቴይመንት፣ በዛ በዚ ኣጋጣሚ ምስጋናና ክነብፅሕ ንደሊ። ክሳብ ካልእ ግዜ ብጥዕይ ዝበለ ካብኡ ብዝበለ ስራሕ ካብ ሕሉፍ ጌጋታትና ተማሂርና ንመፀኩም ኣብ ዘለናዮ። ብምቕፃል ከዓኒ ብምኽንያት መገሻ ኣብዛ ዓዲ ምሳና ስለ ዘየለዋ ተፈለና ዝወዓላ ተዋሳኢት ፌቨንን ቅሳነትን ንክልቲአን ከዓ እንተኽኢለን ቪድዮ ሰዲደን ኣታች ንገብረልኩም ንኸውን። ምዚ ተዘይኮይኑ ምሳና ብዘይምውዓለን ኬር እኳ ተበለና ግን ጉዳይ መገሻ ስለ ዝኾነ ናተን እውን ምስጋና ክነብፅሐልኩም ንፈቱ። ኣብ መወዳእታ ከዓ ከመስግኖም ዝደሊ ማለት እዩ ንተዓዘብትና። ምክንያቱ ብዝኾነ ኣጋጣሚታት እዛ ስራሕ እዚኣ ሓደ ሓደ ግዜ ካብ ግዜኣ ወፃኢ ትዝርጋሕ ነይራ። ኣብ ግዜ ንድንጉየኩም ነይርና። ብዝኾነ ኣጋጣሚታት ይቕሬታ ክንብለኩም ይደሊ። ነዚ ኩሉ ዓቕሊ ጌርኩም ካብ መጀመርታ ክሳብ መወዳእታ ዝተዓዘብኩና ተዓዘብትና ከዓ ብጣዕሚ እየ ዘመስግነኩም። ቴንክ ዩ። ኣብ ዘለኹምዎ ሰላም ጥዕናን ይኹነልኩም። ሕራይ እምበር ክቡራት ተዓዘብትና፣ እዚ ሎማዓንቲ ዝወዓለ ሓፂር ዕላላትን ፀወታታን ምስ ተኸታታሊት ፊልም ኦሮማይ ተዋሳእቲ ኢና ፀኒሕና። እዚ ነበረ መደብ ኣብዚ ወዲኡ ኣሎ። ኣብ ካልእ መደብ ብካልእ ፊልም ሒዞምልኩም ክመፁ እዮም። ክሳብ መወዳእታ መደብና ስለ ዝተኸታተልኩምና ብጣዕሚ ነመስግን። የቐኒየልና። መደብና ኣብዚ ወዲእና ኣለና። ሰላም ቀኒ። Thank you.